سلام كبرات تخاتلتي حجاب استدالو زيناتات جرمن بالزعبه اب لعلي ايرتراويان سدتنياتات اب تግራይ استفصمه ناي اير متقعت زهبته مغلصي منغستي ኢትዮጵያን ሕወሓትን ዶክተር ቴድሮስ አድሓኖምን መخሳሱ ወደብ ጥዕና ዓለም بالزعبه اب تግራይ ዘሎ ኩነታት ተሪር ዝኾነ መጠንቀቕታ መስዳዱ اب تግራይ ብድሮናት 108 ዜጋታት መቕታሎም መግላጾን ሰሜን ኮሪያውያን ሰርሰርቲ 400 ሚሊዮን ዶላር መስራቆምን ካለን ዘደሰስ ከኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሳብስክራይብ ክትገብሩ ብኽብሪ يعدمكم جرمن نتي ابز حلفه قرب اوان اب ኢትዮጵያ ብልዕልቲ ኤርትራውያን ስደተኛታት ዝርከቡ ማዕስከር ማይ ዓይነ ዝተገብረ ናይ ድሮን መጥቃዕቲ ኮኒና ኣብ ፌደራላዊ መንግስቲ ጀርመን ኮሚሽነር ሰብኣዊ መሰላትን ሰብኣዊ ሓገዛትን ዝኾነ ሉዊስ አምተስበርግ ኣውፂኡ ኣብ ዘሎ መግለጺ በቲ ኣብ ልዕሊ ናይ ስደተኛታት ማዕስከር ኣብ ኢትዮጵያ ትግራይ ዝተፈጸመ መጥቃዕቲ ድሮን ሰንቢዶ ከም ዘሎ በጀካቲ ናይ ስደተኛታት ማዕስከር መጥቃዕ ኣብ ካልእ ተመዛበልቲ ዘለዎ ማዕስከር ውን ናይ ድሮን ደብዳብ ተፈጺሙ 56 ሰባት ህይወቶም በመስኣኖም ዝተሰምዑ ሓዘን ድሕሪ ምግላጽ እቲ ተፈጺሙ ዘሎ ሲቪላውያን ስደተኛታትን ተመዛበልትን ዕላማ ዝገበረ መጥቃዕቲ በጀካቲ ዘስዕቦ ከቢድ ሃስያ ነቲ ግጭት መፍትሒ ንምርካብ ዘሎ ተስፋታቱን ይጎድእ ክብል መግለጺ ኣውጽዩሎ ኣብዚ መግለጺ እዝን መንግስቲ ጀርመን ዝወከለ ኮሚሽነር ኩሎም እቶም ኣብ ናይ ኢትዮጵያ ኩናት ዝሳተፉ ዘለዉ ወገናት ሰብኣዊ መሰላት ከኽብሩን ብናይ ማሕበረሰብ ዓለም ሕግታት ክግዝኡን ጸዊዑሎ እዚ ከምዚኢልን ከሎ ድማ ቤት ጽሕፈት ሰብኣዊ መሰላት ውድብ ሕብረት ሃገራት ብመንገዲ ወሃቡ ቃሉ ገይሩ ኣብ ከተማ ጀኔቫ ኣውጽኡ ኣብ ዘሎ መግለጺ እዚ ዓመት ካብ እትጅምር ብሓይል ኣየር ኢትዮጵያ ኣብ ትግራይ ዝተቆትሉ ሲቪላውያን ቁጽሮም 108 በጺሑ ከም ዘሎ 75 ድማ መጉዳእቲ ከም ዘጋጠሞም ሓቢሩ ነዚ ናይ ድሮናት መጥቃዕታት ኣመልኪታ كان زينا أجانس فرانس بريس زرقي حتى بزلا زينا زفايم برقز بهال كيلا درونات أبز وان إثيوبيا أب أفريقيا أتزبزح الدرونات أب كينات تتقم زلا هاجر يا إيلو خجلت أنكله دحرز التفتس أمامت قعتي أبستل على سئلتات أبستجبر مرمرادما ناي تركي إيران تشاينا درونات أب طقم كم زو على ترجاجيت أهلك بالوانت زاريبو መንግስቲ ኢትዮጵያ ሰብኣዊ ረድኤት ናብ ክልል ትግራይ ከእቱ ከም ዘይከልከለ በንጻሩ ድማ ሕወሓት ናብ ተኽልል ሰብኣዊ ረድኤት ከይኣቱ ዕንቅፋት ይኸውን ኣሎ ክብል ከሲሱ በጽሕፈት ኮሚሽን ፌደራል ንጋዜጠኛታት ኣብ ዝሃቦ ሓበሬታ መንግስቲ በይናሁ ምቁራጽ ተኹስ ኣዊጁ ሰራዊቱ ካብቲ ክልል ምሰውፅአ ህዝብታ ክልል ብዘይ ዝኾነ ዕንቅፋት ብመንገዲ ክልል ዓፋር ሰብኣዊ ረድኤት ክረክብ ጀሚሩ ምንባሩ ይገሊጽ ዘሎ ካብ መወዳእታ ሰሞን ወርሒ ሓምለ 2021 ጀሚሩ መንግስቲ ምስ መሻርክቲ ኣካላት ብምዃን ልዕሊ 10,000 ረድኤት ዝጸዓና መካይን ናብ ትግራይ ከም ደደውን ገሊጽሎ እዚ ይኹን እምበር ሕወሓት ረድኤት ጽዒነን ናብ ክልል ትግራይ ካብ ዝኣተዋ መካይን ነተንሽሕን 10 ዓበይቲ መካይን ብምሓዝ ናብ ክልላት ዓፋርን ኣምሓራን ወራር ብምፍጻም መጓዓዚ ሰራዊት ተጠቂሞምለን ብምባል መንግስቲ ኢትዮጵያ ክኸስስ ተሰሚዑ ዘሎ ሓይልታት ትግራይ ግና እተን መካይን ንመምለሲአን ዝኸውን እኹል ነዳዲ ከይሓዛ ናብ ትግራይ ከም ዝኣተዋ ብምግላጽ ነቲ ክሲ ሙሉእ ብምሉእ እዮም ዝነጽግዎ እቲ ቤት ጽሕፈት ወሲኹ ሕወሓት ካብ ኮምቦልቻን ካልእን ኣብ ልዕሊ ናይ መንግስትን ናይ ግልን መኻዚኖታት ዝምታ ፈጺሙ ኢሉ ክኸስስ እንከሎ በቲ ናብ ትግራይ ረድኤት ዝኣትወሉ ኣብ ዓለም መጥቃዕቲ ብምኽፋት ነቲ መስመር ከም ዝዕጾ ገይሩ ብምባል እውን ካብ ወርሒ ታሕሳስ ጀሚሩ ናብ ክልል ትግራይ ረድኤት ከይኣቱ ዕንቅፋት ኮይኑ ምህላዊ ይኸሲሱ ሓይልታት ትግራይ ግና ኣብ ልዕሊ ንብረት ህዝቢ ዝኾነ ዕንወት ከም ዘይፈጸሙ ብምግላጽ ነዚ ጉዳይ ዓለም ለኻዊ መርመራታት ክግበረሉ እዮም ብተደጋጋሚ ክሓቶ ዝተራዩ መንግስቲ ብኩሉ ሸነኻት ኣብ ልዕሊ ትግራይ ክርደና ከም ዝኣወጀ ዘመልክቱ ሓለፍቲ ሓይልታት ትግራይ ነዚ ንብታኽ ናብ ካልኦት ክልላት ዓፋርን ኣምሓራን ክኣቱ ከም ዝተገደዱ እዮም ዝገልጹ ሕጂ እውን እንተኾነ ሓለፍቲ ትግራይ እቲ ኣብ ልዕሊ ክልል ትግራይ ተኣውጅ ዘሎ ክርደና ንኽእለ ማሕበረሰብ ዓለም ጣልቃ ክኣቱ ኣብ ምሕታት እዮም ዝርከቡ እዚ ከምዚ ኢልን ከሎ ድማ መንግስቲ ኢትዮጵያ ኣብ ልዕሊ ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም ናይ ሞራል ናይ ሕግን ስነ ስርዓትን ሕቶታት ከም ዘለዎ ኣፍሊጡ ሚኒስትር ወጻኢ ጉዳያት ኢትዮጵያ ናብ ላዕለዋይ ቦርድ ውድብ ጥዕና ዓለም ኣብ ዝለኣኾ ናይ ጥርዓን ደብዳቤ ውድብ ጥዕና ዓለም ብሰንኪ ዶክተር ቴድሮስ አድሓኖም ዘይሸራውነቱ ኣብ ምልክት ሕቶ ይእቱ ምህላዊ ይኸሲሱ ዋላ እኳ ንዶክተር ቴድሮስ አድሓኖም ንውድብ ጥዕና ዓለም ክመርሕ ኢትዮጵያ ክሳብ ሕጂ ክትሓጽዮ ዳ ኣይኮነትን ዘየፍለጠት ዘላ ኮይና ዶክተር ቴድሮስ አድሓኖም ካብ ዘለዎ ጽፍሒ ተጽቢት ዘይግበረሉ ሞያዊ ዘይሸራውነት ከም ዘርአየ ኣብቲ ደብዳቤ ሰፊሩሎ ሚኒስትር ጉዳያት ወጻኢ ኢትዮጵያ ጥሕሰት ስነ ምግባር ሞያ ኢሉ ካብ ዝገለጾም ዶክተር ቴድሮስ አድሓኖም ኢትዮጵያ ምስ ኤርትራ ዘለዋ ርክብ ኣመልኪቱ ጣልቃ ከም ዝኣተወ ዝገልጽ በጀካዚ መንግስቲ ኢትዮጵያ ንዶክተር ቴድሮስ አድሓኖም ንሕወሓት ይድግፍ ይክብል እውን ከሲስዎ እዩ ዘሎ
ፕሮግራም መግቢ ዓለም ብሰንኪ ዝቕጽል ዘሎ ኩናት ኣብ ትግራይ ዝህቦ ዝነበረ ረድኤት ከቋርጽ ከም ዝግደድ ኣጠንቂቑ ሎሚ ዓርቢ 14 ጥሪ ኣብ ዘውፅኦ መግለጺ ብሰንኪ ዝቕጽል ዘሎ ውግእ ኣገዳሲ ረድኤትን መሳለጥያትን ናብቲ ከባቢታት ክሕልፍ ከም ዘይከኣለ ይሓቢሩ ዘሎ እቲ ውድብ መግቢ የለን ነዳዲ የለን ገንዘብ የለን ንጥፈታት ፕሮግራም ዓለም ከቋርጽ ተቃሪቡ ኣሎ ክብል እውን ኣጠንቂቑ ካብ ፍርቂ ወርሒ ታሕሳስ ጀሚሩ ናብ መቐለ ዝኣተዋ ናይ ፕሮግራም መግቢ ዓለም ቃፍላይ መካይን ረድኤት ከም ዘየለዋ እውን ኣብቲ መግለጺ ተቒሱሎ ተኸዚኑ ዝጸንሐ መግቢ ብሕጽረት መግቢ ንዝሳቀዩ ህፃናትን ደቂ ኣንስትዮን ተባሂሉ ዝተሰርሐ ዝተደረዐ መግቢ ተወዲኡ እቲ ዝተረፈ ናይ ፕሮግራም መግቢ ዓለም እኽሊ ጥረምረን ዘይትን ንምውዳእታ ግዜ ኣብ ዝመጽእ ሰሙን ክዕደል እዩ ክብል ሓደገኛት እቲ ኩነታት ይገልጽ ዘሎ ኣብዚ እዋን እዚ ንገሊኡ ካብ ዓጸባ ንምድሓን መን ይጠመ ክንውስን ተገዲድና ኣለና ክብል ዳይሬክተር ናይቲ ትካል ኣብ ቀርኒ ኣፍሪቃ ማይክል ዳንፈርድ ተዛሪቡ ብሰንኪ እዚ ንልዕሊ 1 ዓመት ዝቕጽል ዘሎ ግጭት 9.4 ሚልዮን ሰባት ተጸበይቲ ሰብኣዊ ረድኤት ኮይኖም ምህላውን እቲ ትካል ሓቢሩሎ ፕሮግራም መግቢ ዓለም ኣብ ክልል ትግራይ 2.1 ሚልዮን ሰባት ኣብ ክልል ኣምሓራ 650,000 ከምኡ ድማ ኣብ ክልል ዓፋር 534,000 ሰባት ናይ መግቢ ረድኤት ከብጽሕ ውጥን ከም ዘለዎ ይዝገለጽ እቲ ትካል ኩሎም ወገናት ናይቲ ግጭት ኣብ ሰሜን ኢትዮጵያ ጸጥታን ውሕስነትን ዘለዎም መተሓላለፈ ኣፍ ደገታት ክህልው ህጹጽ ውሕስነት ክህቡ የድልየና ኣሎ ክብል እቲ ትካል ጠሊቡሎ ኣብ ዝመጽእ ወርሒ ኣብ መላእቲ ሃገር ዘለዎም ቀረባት ክውዳእ ከም ዝኽእል ብምጥቃስ ህጹጽ ሰብኣዊ ረድኤት ናብ ሰሜን ኢትዮጵያ ንምቕራብ ተወሳኺ $337 ሚልዮን ከም ዘድልዮ ንዝቕጽሉ 6 ኣዋርሕ ኣብ ክልል ሶማሊ ዝህቦ ረድኤት ድማ $170 ሚልዮን ከም ዘድልዮ ሓቲቱሎ ሰሜን ኮሪያውያን ሰርስርቲ ኣብ ዓመተ 2021 $400 ሚልዮን ዝዋግኡ ዲጂታላዊ ባጤራ ወይ ክሪፕቶካረንሲ ከም ዝሰርቁ ጸብጻባት ሓቢሮም ንብሎክቼን ዝትንትን ቼን ኣናሊሲስ ዝተባሃለ ኩባንያ ከም ዝገለጾ ዓመተ 2021 ነቶም ኣብታ ምብራቕ ኤስያዊት ሃገር ዝርከቡ ገበነኛታት ሳይበር ኣብ ታሪኽ እቲ ዝበለጸ ዓመት ነይሩ ኢሉሎ እቲ መጥቃዕቲ ብቐንዱ ንናይ ወፍርን ናይ ሙእኩል ሸርፍን ትካላት ዕላማ ዝገበረ እውን ነይሩ ኢሉ ኪም ጆንግ ኡን ዝመርሖ መንግስቲ ሰሜን ኮርያ ካብታ ሃገር ኣብ ዝፍጸም ናይ ስርስረ ተግባራት ኢድ ኣለዎ ዝብል ክሲ ብተደጋጋሚ ዘነጽጎ ቼን ኣናሊሲስ ኣብ ዘውፅኦ ጸብጻብ ካብ 2020 ክሳብ 2021 ኣብ ዝነበረ ግዜ ኣብ ሰሜን ኮርያ ኮይኑ ዝፍጸም ሳይበራዊ መጥቃዕቲ ካብ 4 ናብ 7 ክብ ኢሉሎ እዚ ኸኣ ብ40 ሚእታዊት ከም ዝዓበየ ዘርእየና ኢሉ ዲጂታላዊ ባጤራ ካብን ናብን ኣብ ዝሰጋገረሉ ብሎክቼን ተማኪሉ ብመስርሕ ኢንተርኔት ዝግበር ኮይኑ ዋላኳ እኹል ምቁጽጻር ከም ዝግበረሉ ይነገር እንተኾነ በሳይበራውያን ሰርቲ ግና ብተደጋጋሚ ክስረቕ ይረኣዩ ቼን ኣናሊሲስ ኣብ ዓመተ 2021 ካብ ዝተፈጸመ ሳይበራዊ መጥቃዕቲ እቲ ዝበዝሐ በቲ ላዛረስ ተባሂሉ ዝጽዋዕ ጉጅለ ናይ ሰሜን ኮርያ ከም ዝተፈጸመ ይዝነገር ጉጅለ ላዛረስ በኣሜሪካ እገዳ ዝተነብረ ኮይኑ እቲ ጉጅለ ብጽሕፈት ስለያ ሰሜን ኮርያ ቁጽጽር ከም ዝግበረሉ ይዝነገር ጉጅለ ላዛረስ ኣብ ዓመተ 2014 ኣብ ልዕሊ ሶኒ ፒክቸርስ ሳይበራዊ መጥቃዕቲ ፈጺሙ ተባሂሉ ተኸሲሱ ዝነበረ ኮይኑ ናይ ውልቀ ሰባትን ትካላትን ማሕፉዳ ብምስርሳር በተደጋጋሚ ሽሙ ዝለዓል ጉጅለ እዩ ውድብ ሕብራት ሃገራት እውን ሰሜን ኮርያ ብሳይበራዊ መንገዲ ብዝተሰርቀ ሰልዲ ሚሳይላት ተማዕብል ከም ዘላ ገሊጹ ምንባር እውን ይዝከር መንግስቲ ኣሜሪካ ኣብ ወርሒ ለካቲት ናይ 2021 ንሰለስተ ሰሜን ኮርያውያን ክኢላታት ኮምፒውተር $1.3 ቢልዮን ዝግመት ጥረ ሰልድን ዲጂታላዊ ባጤራን ከሰርቁ ሃቂኖም ብምባል ከም ዝኸሰሶም ይዝከር ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም